بسم الله والصلاة والسلام على أشرف الأنبياء والمرسلين سيدنا ونبينا محمد وعلى آله وصحبه أجمعين. أما بعد، نمنتاي تحزن أب كلو دقايق زي ملء كاب الله ربخا خاب سماي فرجا كله نمنتاي تحزن رزقኻ ትበልዖ ትሰትዮ መኽቱብ ከሎ ዑምርኻ መሕሱብ ሞት ናትካ መዓስ ምዃኑ ዘይትፈልጥ ረቢ ናትካ ኸበዲኻ ንላዕሊ ርህሩህ ከለካ ንሕና ደቂ ሰባት ክንሕጎስ ንኽእል ክንሓርቕ ንኽእል ግን ከነስተውዕለሉ ዝግባአና እቲ ናህና ሓጎስ ምስ ናይ ኣላህ ዝተተሓሓዘ እንድሕር ኮይኑ ናይ ዘለኣለም ሓጎስ እዩ። እንድሕር ምስ ናይ ኣዱንያ ዝተተሓሓዘ ኮይኑ ረቢ ነቲ ኢማን ናህና ክፍትኖ ነቲ ዝሃበና ክወስዶ ይኽእል። እቲ ዝሃበና ምሳና ክነብር ውሕስነት የብልናን። አላህ ስብሓነሁ ወተዓላ ኣብ ቁርኣን 255 ይብል ብገለ ካብ ፍርሕን ጥሜትን ከምኡ እውን ካብ ገንዘብ ካብ ነብስን ካብ ፍረታትን ብምጉዳል ብርግፅ ክንፍትነኩም ኢና ንዕጉሳት ብገነት በሰሮም። ህይወት ኣብ መሬት ጊዜያዊ እዩ። ኩሉ ነገር በቲ ንሕና ንደልዮ ኣይኮነን ዝኸውን በቲ ኣላህ ዝደልዮ ፕላን ናቱ እዩ ዝኸውን። እንድሕር ሓሪካ መጀመርያ ክትሓቶ ዘለካ ንነብስኻ ከመይ እዩ ርክበይ ምስ ኣላህ ኢልካ እቲ መጀመርያ ሕቶ ከመይ እዩ ሰላት ናትካ እቲ ንስኻ ስጁድ ጌርካ ትሰግዶ ዘለኻ ናብኡ ኢኻ ክትምለስ ኣብ መጨረሽታ ንሱ ጥራይ እዩ ነቲ ናትካ ጭንቀት ወይ ሓዘን ከልዕለልካ ዝኽእል። ኩሉ ነገር በቲ ናይ ኣላህ ፕላን እዩ ዝኸይድ በቲ ናህና ፕላን ኣይኮነን። እንድሕር ገለ ኣጋጢሙና ዱዓ ንገብር ናብ ኣላህ ስብሓነሁ ወተዓላ ንስኻ ብትደልዮ እዩ ዝኸይድ እሞ እዚ ናተይ ኣቕልለለይ ብምባል እቲ ናትካ ጭንቀት ከልዕለልካ ድማ ተሓቶ ቁርኣን 13:28 ይብለና እቶም ዝኣመኑ ልቦም ንኣላህ ብምዝካር ልብታቶም የቕስኑ። ሓደ ካብቲ ጭንቀትን ሓዘንን ናትካ ከጋላግለካ እንድሕር ደሊኻ በቲ ናይ ኣላህ ስብሓነሁ ወተዓላ ኣፈጣጥራ ፈጢርዎ ዘሎ ኣብዚ ዓለም ክንሓስብ ከነስተውዕልን ኣለና። ኣታኽልቲ፣ እንስሳታት፣ ማይ ወሓይዝ፣ ጎቦታት፣ ባሕሪ፣ ሰማይን ምድርን ካልኦት ፍጥረታትን ፀሓይ ምብራቕን ፀሓይ ምዕራብን አላህ ስብሓነሁ ወተዓላ ኢሉ ኣብ ቁርኣን 3:190 ንሰማይን ምድርን ኣብ ምፍጣር ንለይትን ቀትርን ኣብ ምፍልላይ ንበዓል ኣእምሮታት ብርግፅ ምልክታት ኣለዎ። ወዲ ሰብ ካብ አላህ ስብሓነሁ ወተዓላ እንድሕር ርሒቑ ኣብ መስተ ኣብ ዕብዳንን እንድሕር ኮይኑ ዘሕልፎ ግድን እዩ ጭንቅን ሕርቃንን ክህልዎ። እስትግፋር እንድሕር ጌርካ ናብ ረብኻ ረቢ ዘድልየካ ይህበካ። እንድሕር አላህ ስብሓነሁ ወተዓላ ኩን ኢልዎ ይኸውን። ንምንታይ ተሓዝን? ፍሽኽታኻ ካብ ሓዘንካ ይበልፅ ከሎ። እንድሕር ተስፋ ቆሪፅካ ናብ ረቢ ዱዓ ግበር ያ ጀባር ኣጅብርኒ። እንድሕር ተዘሊምካ ኣንታ ፍትሓዊ ዝኾንካ ፍትሒ ኣምፀለይ ኢልካ ዱዓ ግበር። እንድሕር ሓደ ነገር ደሪኻ ናብ ረቢ ዱዓ ግበር ያ ሙጂብ ኣጅብኒ። እንድሕር ኣዱንያ ጨኒቓትካ ከም ኣላህ ዓርኪ ኣይትረክብን ኢኻ ንሱ እዩ ዝበለፀ ብቐረባን ሽግርካ ዝፈትሐልካ። 3 ነገራት ከተስተውዕለሉ ዘለካ ካብ ሞት ከምዘይትድሕን ኣብ ኣዱንያ ራሓ ዕረፍቲ ዝበሃል ከምዘየለ
ካብ ዘረባ ናይ ሰብ ሰላም ዝበሃል የለን። ሳሊሒን ከም ዝብልዎ እንድሕር ኣዱንያ ጨኒቓትካ ገለ ክፋላት ወይ ሰፍሓ ናይ ቁርኣን ተቐሪእካ ረቢ ብዘይሓሰብካዮ ርዝቂ ሕልምን ምስትውዓልን ይህበካ። እንድሕር ርኢና ኣብ ሱረቱ ጣሃ ጣሃ ማ አንዘልና ዓለይከ አልቁርአነ ሊተሽቃ ጣሃ ቁርኣን ኣባኻ ንኽትጭነቕ ኣየውረድናን። አላህ ስብሓነሁ ወተዓላ ቁርኣን ንሰብ ክሕጉስን ካብ ጭንቀትን ክርሕቕን እዩ ኣውሪድዎ። ከነስተውዕለሉ ዘለና እዚ ኩሉ ሽግርን ጭንቀትን ካብ ቁርኣንን ዚክርን ብምርሓቕና እዩ። ኣማይ ሽግራት ዘለዎም ሰባት ኣለዉ፣ ግን ወላ ሓንቲ ድንብርፅ ኣይብሎምን እዩ። እቲ ልቦም ምስ ኣላህ ምስ ቁርኣን ስለ ተኣሳሰረ እዛ ኣዱንያ ጊዛዊት ምዃና ስለ ዝፈልጥዋ እንድሕር ረክብካ ምስ ኣላህ ኣፀቢቕካ ሰላት ብምስጋድ ቁርኣን ብምቕራእ ዝኽሪ ብምግባር ነቲ ንዓኻ ሂብካ ዘሎ ንዕማ ብልፅነት ርኢኻ ንኣላህ ስብሓነሁ ወተዓላ ከተመስግን ትጅምር። በቲ ናትካ ፀገም ድንብርፅ ኣይብለካን፣ ምኽንያቱ ኣዱንያ ጊዛዊት ምዃና ስለ ትፈልጥ። ክንደይ ሰብ ኣለና ንጎ ተሲእና ቅድሚ ስራሕ ምኻድና ክታብ ከፊትና ቁርኣን ንቐርእ። ቁርኣን ሽፋ መድሃኒት ናይ ሽግርና እዩ። ክንደይ ኣብ ሽግር ዝነበረ ሰብ ተፈሪጁ ብሰበብ ምስጋድ ረክዓቴን፣ ክንደይ ካብ ሕማማት ሓውዮም ብሰበብ ዱዓ። ክንሕና ኣብ ፈተና ኢና ዘለና። ኣብ ዝኾነ ግዜ እታ ረቢ ዝኸተበልና ኣጀል ናህና ዕምርና ክትኣክል ትኽእል። ቅድሚ ናብ ኣኼራ ጉዕዞና ሰላትና ብግቡእ ክንሰግድ፣ ሰደቓ ኸነውፅእ፣ ቁርኣን ክንቀርእ፣ ዳዕዋ ናብ ኣላህ ስብሓነሁ ወተዓላ ክንገብር ይግባእ። አቡበከር ረዲየላሁ አንሁ ምስ ረሱል ሰለላሁ ዐለይሂ ወሰለም ኣብ በዓቲ ከሎ ረሱል ሰለላሁ ዐለይሂ ወሰለም ከምዚ ኢሎሞ ላ ተሕዘን ኢነላህ መዓና። ከመይ ጌርካ ትጭነቕ ኣላህ ስብሓነሁ ወተዓላ ምሳኻ ከሎ ብፍቓድ ናቱ ጥራይ እዩ ዝኾነ ዝኸውን። ኣብ ግዜ ጽቡቕ ናትካ ምስ ኣላህ ስብሓነሁ ወተዓላ ኩን፣ ኣብ ግዜ ሽግር ናትካ ኣላህ ምሳኻ ክኸውን። ሓቀኛ ኣማኒ ሕማቕ ረኺቡ ጽቡቕ ረኺቡ ንኣላህ ስብሓነሁ ወተዓላ የመስግን፣ ኣላህ ድማ ዓስቢ ናቱ የኸፍሎ። እንድሕር ንስኻ ኣብዛ ዓለም ሕጉስ ክኸውን እየ ብገንዘብ፣ ብስልጣን፣ ውሩይ ተፈላጢ ወይ ባህሊ ነገራት ኢልካ ተጋጊኻ ኣለኻ። ገንዘብ ሓጎስ ዘምጽእ ነይሩ እንተዝኸውን ንምንታይ ነብሰ ቅትለትን ኣብ ሓሽሽን ሰብ ይኣቱ? ኣዱንያ ናይ ፈተና ምዃና ክንርስዕ የብልናን። አላህ ስብሓነሁ ወተዓላ መሪፅካ ኣብዚ ዓለም ናቱ ባርያ ተገዛዒ ክትከውን ንዝተወሰነ ግዜ ብድሕሪኡ ናይ ዘለዓለም ጀና ክትረክብ። በቲ ዘጋጠመካ ሽግራት ይኹን ፀገማት ተስፋ ክትቆርፅ የብልካን። አላህ ስብሓነሁ ወተዓላ ፈተና ውሪድልካ ምእንቲ ናብኡ ክትምለስ ቶባ ኢልካ ክትግዝኦን ውፅኢቱ ድማ ናይ ዘለዓለም ጀና ትረክብ። አላህ ስብሓነሁ ወተዓላ ዝተፈላለየ ፀጋታት ሂብና ማዕረ ክንደይና ንሕና በቲ ዝሃበና ነመስግኖ ዘለና ንነብስና ክንሓታ ይግባእ። ፀገማት ምስ ዝመፀና ሸይጣን ክንፍለይን ካብ ሰብ ተነፂልና በይንና ክንከውንን እዩ ዘመኽረና ከም መፍትሒ። ግን አላህ ስብሓነሁ ወተዓላ ኢሉና ንረቢ ብብዝሒ ከነመስግኖን ዒባዳ ሰላት ከነብዝሕ ስጋ በቲ ሽግር ናህና ዝለዓል ውፅኢት ናቱ ድማ ጀና ይህበና ኣብታ ዳሕረወይቲ ዓለም። አላህ ስብሓነሁ ወተዓላ ሓጎስ ኣብዚ ዱንያ ይኹን ኣብ ዝመፅእ ኣኼራ ይሃበና። አሚን። ወሰላሙ ዓለይኩም ወረሕመቱላሂ ተዓላ ወበረካቱ። ምእንቲ ኩላህና ሓሰናት ክንረክብ ሸራ ምባል ኣይነሕመቕ። ጀዛኩሙላሁ ኸይር።